ካብዚ ካብ ስቱድዮ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ልክዕ ሰዓት 5 ኣኺሉ ንሎሚ 13 ሰነ ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሽሻይ ምስግና እየ። ፈለማ ብቐንዲ ነጥብታቱ ክቐድም። ሃገራዊ ምርመራ ሻሙናይ ክፍሊ ኣብ መላእ ሃገር ክወሃብ ጀሚሩ። ማሕበር ኣልማዕቲ ኣሕምልትን ፍረታትን ዓንሰባ ዋዕላ ኣቃኒዑ። ኣብ ሰለስተ ዓድታት ንኡስ ዞባ ድባርዋ ክዋረድ ዝጸንሐ ማሕበራዊ ኣገልግሎታት ተመሪቑ። ዝምድና ሩስያን ኣሜሪካን ካብ ዝኸፍአ ናብ ዝበኣሰ ደረጃ የንቆልቁል ከም ዘሎ ተገሊጹ። ቱርኪ ጸረ ሚሳይል S-400 ምዕዳግ ምስ ሩስያ ዝኸተመቶ ስምምዕ ንድሕሪት ከም ዘይምለስ ኣፍሊጣ። ብስዑዲ ዓረብ ዝምራሕ ልፍንታዊ ሓይሊ ኣብ ልዕሊ ዕጡቕ ምልሻ ሑቲን ተሪር ስጉምቲ ከም ዝወስድ ኣጠንቂቑ። ዜና ብዝርዝር። ሃገራዊ ምርመራ ሻሙናይ ክፍሊ ሎሚ 13 ሰነ ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑዲ ዓረብን ኣብ ዝርከብ መፈተኒ ማእከላት ክወሃብ ጀሚሩ። እቲ ኣብ ማእከላት ተሃድሶ እውን ዝወሃብ ዘሎ ሃገራዊ ፈተና ሓሙሽተ ዓይነታት ትምህርቲ ማለት እንግሊዝ፣ ማሕበራዊ ትምህርቲ፣ ቁጽሪ፣ ሓፈሻዊ ስነ ፍልጠትን ናይ ዜግነት ትምህርትን የጠቓልል። ኣብዚ ክሳብ 15 ሰነ ዝቕጽል ፈተና ብደረጃ ሃገር 49.6 ሚእታዊት ደቂ ኣንስትዮ ዝርከብኦም ኣስታት 54,000 ተማሃሮ ኣብ 407 ማእከላት ይፍተኑ ከም ዘለዉ ካብ ሚኒስትሪ ትምህርቲ ዝተረኽበ ሓበሬታ የረድእ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ መሰረታዊ ትምህርቲ መምህር መስፍን ወልደስላሴ ኣብቲ ዞባ 32 ኣብ ከተማ ኣስመራ ዝርከበን 52 መፈተኒ ማእከላት ከም ዝርከባ ሓቢሮም። ኣብዚ ናይ ሎሚ ዓመት ፈተና ብደረጃ ዞባ ማእከል ልዕሊ 14,000 ተማሃሮ ይፍተኑ ከም ዘለዉ ጠቒሱ ድማ 53 ሚእታዊት ደቂ ኣንስትዮ ምዃነን ገሊጹ። ማሕበር ኣልማዕቲ ኣሕምልትን ፍረታትን ዞባ ዓንሰባ ጥርናፍኡ ብምሕያልን ሞያውን ቴክኒካውን ሓገዛት ብምርካብን ምህርቱ ኣብ ምድንፋዕ ዘተኮረ ዋዕላ ብ11 ሰነ ኣብ ከተማ ከረን ኣካይዱ። ኣብቲ ኣባላት ማሕበር ሞያውያን ሕርሻ፣ ኣመሓደርቲ ንኡስ ዞባታት ከምኡውን ሃገራውያን ማሕበራትን ካልኦትን ዝተሳተፍዎ ዋዕላ ኣብ ምኽላስ ቀዋምቲ ማሕበርን ምብርባር ተዳኺሙ ዝጸንሐ ተራ ኣባላት ማሕበርን ድሕሪ ዘካየድዎ ዘተ ምሕደራውን ፋይናንሳውን ኩነታት ገምጊሞም። ዋና ዳይሬክተር ክፍሊ ሕርሻን ማይን ዞባ ዓንሰባ ኣቶ ባታ ቴድሮስ ኣብ ዘስምዖ ቃል፣ ዕላማ ማሕበር መስኖኣዊ ሕርሻ ብምትእትታው መኻዕበቲ እቶት ሜላታት ብምጥቃምን እኹል ቀረብ ኣሕምልትን ፍረታትን ብርትዓዊ ዋጋ ንምቕራብ ምዃኑ ብምንጻር፣ ኣብ ምብጋሱ ዘተባብዕ ተበግሶ እኳ እንተተወስደ፣ ድሒሩ ግን ኣብ ምሕደራን ትግባረ መደባት ልምዓትን ከምቲ ዝድለ ከም ዘይሰጎመ ኣብሪሁ። ኣቦ ወንበር ማሕበር ኣቶ ኣርኣያ ተወልደ ብወገኑ፣ ማሕበሮም ኣብ መጻኢ ውዳቤኡ ኣመዓራርዩ ዘለዎ ዓቕምን ተመክሮን ተጠቒሙ ኣብ ምፍራይ ኣሕምልትን ፍረታትን ግቡእ ተራኡ ክጻወት ኣበርቲዑ ከም ዝሰርሕ ገሊጹ። ተሳተፍቲ ኣብ ዘቕረብዎ ርእይቶ፣ ኣፍልጦን ሓረስቶትን ንምብራኽ ሞያዊ ስልጠናታት ክውደብ፣ ናይ ምምኽኻር ርክባት ቀጻልነት ክህልዎ፣ ኣብ ቀረባ እዋን ክካየድ ተኣሚሙ ንዘሎ ሳልሳይ ጉባኤ እኹል ምድላዋት ክግበር ተላብዮም። ኣብ መዛዘሚ ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ኣብ ዘስምዖ ቃል፣ ምምሕዳር ዞባ ምስ ኩለን መሓውራቱ ንምትብባዖም ወትሩ ድሉው ምዃኑ ብምሕባር፣ ንዝበረኸ ስራሕ ተበግሶታት ክወስዱ ኣዘኻኺሩ። ኣብ ንኡስ ዞባ ድባርዋ ክዋደድ ዝጸንሐ ን475 ስድራ ቤታት ተጠቀምቲ ዝገብርን ማሕበራዊ ኣገልግሎታት ተመሪቑ። ወኪል ኤሪና ፊሊሞን ትካቦ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ሰለስተ ዓድታት ምምሕዳር ከባቢ ዓዲ ሸረፈቶ ንኡስ ዞባ ድባርዋ ክዋደድ ዝጸንሐ ኣገልግሎታት ማይ፣ ኤሌክትሪክሲቲን መጓዓዝያን ዝርከቦ ማሕበራዊ ኣገልግሎታት ብ10 ሰነ ተመሪቑ። እቲ ዝተመረቐ ማሕበራዊ ኣገልግሎታት ኣብ ዓዲ ሸረፈቶ ሰለስተ ነቑጣታት፣ ኣብ ዓዲ ሓዮ ኣርባዕተ ነቑጣታት፣ ኣብ ዓዲ ጽንዓይ ድማ ሓሙሽተ ነቑጣታት ማይ፣ ከምኡ እውን ኣብ ዓዲ ሸረፈቶ 196፣ ኣብ ዓዲ ሓዮ 73፣ ኣብ ዓዲ ጽንዓይ ድማ 206 ስድራ ቤታት ተጠቀምቲ ዝገብር ኣገልግሎት ኤሌክትሪክሲቲ የጠቓልል። ብዘይካዚ ንልዕሊ 60 ዓመታት ብድበት መሊኣ ዝጸንሐት ዲጋ ክትጽረግ እንከላ፣ 8 ኪሎ ሜተር ጽርግያ ሽከቲ ዓዲ ጽንዓይ ድማ ተጸጊኑ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ እዚ ብመንግስቲ ዝተተግበረ ፕሮጀክትታት ንዝነበረ ሕጽረታት ፍታሕ ዘምጽእ ከም ዝኾነ ብምሕባር፣ ነበርቲ ክከናኸንዎን ብውሕልነት ክጥቀምሉን ኣዘኻኺሩ። ነበርቲ ብወገኖም እቲ ፕሮጀክት ክዕወት ንዝሰርሑ ናይ ምሳሕ እንግዶት ብምድላው ምስጋና ኣቕሪቦም። ብዘይ ቀልዓለም ናይ ብሓቂ ከተማ እንተልናዮ ምግናን ኣይኮነን። ተዋሂቡና ዘሎ ብምምሕዳር ሓደራ ኣብ ልብና ኣሕድሮ፣ ዓወት ከኣ ሃበና። ንዓይ ዓዲ ሸርበታ ዓዲ ሓዮ ትርጉም ናጽነት ለቢስና ኢና። ክብሪ ይሰማዓና። ንእግዚኣብሄርና ነመስግን፣ ንመንግስትና ነመስግን። ኤርትራውያን ነበርቲ ሉዋንዳን ከባቢኣን ኣንጎላ መበል 28 በዓል ናጽነት ጽንዓት ብጽንዓት ንልምዓት ብዝብል ቴማ ብ8 ሰነ ብልዑል መዓርግ ጸንቢሎሞ። ንዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ። ተስፋኣለም ገብረስላሰ ከቕርቦ እዩ። ኣብቲ ሰበ ስልጣን መንግስትን ኣባላት ባይቶን ኣንጎላ፣ ከምኡ እውን ኣምባሳደራት ዝተፈላለያ ሃገራት ዝተሳተፍዎ ጽምብል፣ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ መደረ፣ ህዝቢ ኤርትራ ብጽንዓቱን ሓያል መኸትኡን ንኹሉ ኣንጻሩ ዘንቀለ መሰናኽላት ኣብ ዝሰግረሉ ዘሎ ግዜ ዝጽምበል ዘሎ ናይ ሎሚ ዓመት በዓል ናጽነት ፍሉይ ትርጉምን ድምቀትን ከም ዘለዎ ገሊጹ። ድሕሪ ምኽታም ስምምዕ ሰላም ኤርትራን ኢትዮጵያን፣ ኣብ ዞባ ቀርኒ ኣፍሪቃ ተኣትዩ ዘሎ ናይ ሽርክነትን ሰናይ ጉርብትናን መድረኽ ምሉእ ንምግባር፣ በብመድረኾም ዝተፈላለዩ ስርሓት ይሰላሰሉ ከም ዘለዉ ዝጠቐሰ ኣምባሳደር ሳልሕ፣ እቲ ኣብ ጽንኩር ናይ ተጻብኦ እዋናት ዘይተሰናኸለ መደባት ሃገራዊ ልምዓት ብዝበለጸ ንምትግባር ኩሉ ዜጋ እጃሙ ከበርክት ከም ዝግባእ ብምዝኽኻር፣ ነቲ ክቡር ሃገራዊ በዓል ብድምቀት ንምጽምባል ዘበርከቱ መጒሱ። ምክትል ሚኒስተር ጉዳያት ወጻኢ ሪፑብሊክ ኣንጎላ ኣምባሳደር ቴቴ ኣንቶኒዮ ብወገኑ፣ ንህዝብን መንግስትን ኤርትራ ዮሃና ድሕሪ ምባል፣ ኣድናቖቱ ንመትከላት ርእሰ ምርኮሳ ኤርትራ፣ ደገፉ ድማ ነቲ ኣብ ዞባ ቀርኒ ኣፍሪቃ ተፈጢሩ ዘሎ ሃዋሁ ሰላም ምትሕግጋዝን ገሊጹ። ኣቦ መንበር ማሕበረኮም ኤርትራውያን ነበርቲ ኣንጎላ ኣቶ ያዕቆብ ሰሎሙን ድማ፣ ማሕበረኮሞም ዝገብርዎ ጽምብል መርኣያ ብሃገራውነቶምን ናጽነቶምን ዝስምዖም ክብርን ሓበንን ከም ዝኾነ ብምግላጽ፣ ውዳቤታቶም ኣስጢሞም ሃገራዊ መደባት ንምዕዋት ከም ዝሰርሑ ኣረጋጊጹ። እቲ መደብ ብድሙቕ ህዝባዊ ጓይላን ካልእ ስነ-ጥበባዊ መሰናድኦታትን ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣብሪሁ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ዓንሰባ ምስ መሻርኽቱ ብምትሕብባር ብ11 ሰነ ኣብ ከተማ ከረን ኣብ ጥዕናን ሕግን ዘተኮረ ኣስተምህሮ ወዲቡ። እቲ ኣስተምህሮ ኣፍልጦ ደቂ ኣንስትዮ ኣብ ሲቪላውን ገበናውን ሕግታት ከምኡውን ኣብ ድሕነት ኣደን ህጻንን ብምብራኽ ኣብ ንቕሓት ዝተመርኮሰ ኣበርክቶአን ንምዕዛዝ ዝዓለመ እዩ ነይሩ። ኣኽባሪ ሕጊ ዞባ ዓንሰባ ኣቶ መሓመድ ዓሊ ዑመር ኣብ ዝሃቦ ኣስተምህሮ፣ ሕብረተሰብ ብሓፈሻ ደቂ ኣንስትዮ ድማ ብፍላይ ኣብ ሕጊ ዘለወን ኣፍልጦ እናበረኸ ይመጽእ ከም ዘሎ፣ እዚ ድማ ንዘጋጥመን ጉዳያት ብንቕሓትን ፍልጠትን ክብድሃ ሓጋዚ ኮይኑ ከም ዘሎ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ፍርያምነት ኣቶ ተኽለ ተስፋማርያም ብወገኑ፣ ድሕነት ኣደን ዕሸልን ንምርግጋጽ ብዕቱብ ይስራሕ ከም ዘሎ ብምሕባር፣ ኣዴታት በብከባቢኡ ተዋዲዱ ንዘሎ ኣገልግሎት ጥዕና ብግቡእ ክጥቀማሉ ኣተሓሳሲቡ። ሓላፊት ሃማደኦ ዞባ ዓንሰባ ወይዘሮ ኣምና ሓሰን ድማ፣ ማሕበር ንቕሓት ኣባላቱ ክብ ምባል ካብ ቀንዲ መደባቱ ምዃኑ ብምሕባር፣ ዝተፈላለየ ኣስተምህሮታት ብምውዳብ ከም ዝሰርሓሉ ሓቢራ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ሙዚቃ ክምለሰኩም እየ። ምሳና ጽንሑ። ናብ ዜናታት ወጻኢ ምስ እንሰግር፣ ዝምድና ሩስያን ኣሜሪካን ካብ ዝኸፍአ ናብ ዝበኣሰ ደረጃ የንቆልቁል ከም ዘሎ ፕሬዚደንት ቭላድሚር ፑቲን ገሊጹ። ፕሬዚደንት ፑቲን ትማሊ ሚር ቲቪ ምስ ዝተባህለት መደበር ቴሌቪዥን ኣብ ዘካየዶ ቃለ መሕትት፣ ኣብ ስልጣን ንዘሎ ምምሕዳር ኣሜሪካ ኣብ ልዕሊ ሩስያ ብሰንኪ ዘጽንዖ ዘሎ ተደጋጋሚ እገዳታት፣ ዝምድና ክልቲኤን ሃገራት ካብ ዝኾነ እዋን ንላዕሊ ናብ ዝተሓተ ደረጅኡ ወሪዱ ከም ዘሎ ኣረዲኡ። ፕሬዚደንት ፑቲን ክልተኣዊ ዝምድና ሩስያን ኣሜሪካን ናብ ዝበኣሰ ደረጃ የንቆልቁል ከም ዘሎ ዝገልጽ ዘሎ፣ ቅድሚ እቲ ኣብ መወዳእታ ናይዚ ወርሒ እዚ ኣብ ጃፓን ዝካየድ ዋዕላ መራሕቲ ሃገራት ጉጅለ 20 እዩ። ፕሬዚደንት ፑቲን ጎኒ ጎኒ ዋዕላ መራሕቲ ሃገራት ጉጅለ 20 ምስ ፕሬዚደንት ኣሜሪካ ዶናልድ ትራምፕ ተራኺቡ ክዘራረብ ትጽቢት ኣሎ። ይኹን እምበር እዚ ብፕሬዚደንት ፑቲን ዝወሃብ ዘሎ መግለጺ ንውጽኢት እቲ ኣብ መንጎ ክልቲኦም መራሕቲ ዝካየድ ርክባት ብኣሉታ ክጸልዎ ከም ዝኽእል ተንተንቲ ፖለቲካ ይገልጹ። ዝምድና ሩስያን ኣሜሪካን ብሰንኪ ጉዳይ ቬንዙዋላ፣ ሶርያን ዩክሬንን ከምኡውን ብሰንኪ እቲ ሩስያ ኣብ ውሽጣዊ ፖለቲካዊ ጉዳያት ኣሜሪካ ፈጺማቶ ዝበሃል ምትእትታው ከም ዝሓርፈፈ እዩ ዝግለጽ። ከም ሳዕቤኑ ምምሕዳር ፕሬዚደንት ትራምፕ ኣብ ልዕሊ ሩስያ ብተደጋጋሚ ቁጠባዊ እገዳ ከጽንዕ ከም ዝጸንሐ ናይ ቀረባ ተዓዘብቲ ይሕብሩ። ሩስያ ምስ ኣሜሪካ ዘለዋ ዝምድና ካብ ዝኸፍአ ናብ ዝበኣሰ ደረጃ እንዳንቆልቆለ ኣብ ዝኸደሉ ዘሎ እዋን፣ ምስ ጎረቤታ ቻይና ዝጸንሓ ስትራቴጂያውን ሕውነታውን ዝምድና ተዕምቋ ከም ዘላ እቶም ተዓዘብቲ ብተወሳኺ የረድኡ። ቱርኪ ጸረ ሚሳይል S-400 ንምዕዳግ ምስ ሩስያ ዝኸተመቶ ስምምዕ ንድሕሪት ከም ዘይምለስ ኣፍሊጣ። ፕሬዚደንት ረሲፕ ጣይብ ኤርዶጋን ነዚ ኣመልኪቱ ትማሊ ኣብ ዝሃቦ መግለጺ፣ እቲ ስምምዕ ውዱእ ምዃኑ ብምጥቃስ፣ ቀዳማይ ገጽ ዝመጽእ ወርሒ ሓምለ ክትግበር ከም ዝኽእል ኣሚቱ። ፕሬዚደንት ኤርዶጋን ነዚ ዘሕብር ዘሎ፣ ኣሜሪካ እቲ ናይ መሸጣ ውዕል እንተዘይፈሪሱ፣ ንቱርኪ ክትሸጠላ ወጢና ዘላ F-35 ዝዓይነተን ነፈርቲ ከም እተወንዝፎን ንኣብረርቲ ናይታ ሃገር ክትህቦ ዝጸንሐት ስልጠና ድማ ደው ከም ዘበለቶን ድሕሪ ዝሃበቶ መግለጺ እዩ። ምምሕዳር ፕሬዚደንት ትራምፕ፣ ቱርኪ ስርሓት ሩስያ ዝኾነ ሚሳይል S-400 ክትዕድግ ወይ ድማ F-35 ዝዓይነተን ነፈርቲ ካብ ኣሜሪካ ክትሽምት ምርጫኣ ኣብ ውሽጢ ሓደ ወርሒ ከተፍልጥ ናይ ግዜ ገደብ ከም ዝገበረላ ጸብጻባት ይጠቕሱ። ቱርኪ ስምምዕ ሸመተ ጸረ ሚሳይል ንድሕሪት ዝምለስ ከም ዘይኮነ ትሕብር ብምህላዋ ግና፣ ብኣግኡ ምርጫ ከም ዘነጸረት ዘመልክቱ ምዃኑ ተንተንቲ ይገልጹ። እቲ ልዕሊ 400 ኪሎ ሜትር ርሒቑ ንዘሎ ዒላማ ናይ ምምካን ዓቕሚ ዘለዎ ዝተራቐቐ ኣጽዋር፣ ወተሃደራዊ ዓቕማ ንምጉልባት ኣገዳሲ ምዃኑ እያ ቱርኪ እትገልጽ። ይኹን እምበር፣ ኣሜሪካ እቲ ኣጽዋር ዓለማዊ ጸጥታዊ ስግኣት ዝፈጥር ምዃኑ ብምጥቃስ፣ ከይትሽምቶ ብተደጋጋሚ ክትጽውዕ ምጽናሓ ይፍለጥ። ኣሜሪካ ኣቐዲመን ነቲ ኣጽዋር ኣብ ልዕሊ ዝሸመታ ቻይናን ህንድን እገዳ ከም ዘጽደቐት ዘመልክቱ ጸብጻባት፣ ኣብ ልዕሊ ቱርኪ እውን ተመሳሳሊ ስጉምቲ ክትወስድ ከም እትኽእል ይእምቱ። ብስዑዲ ዓረብ ዝምራሕ ልፍንታዊ ሓይሊ ዕጡቕ ምልሻ ሑቲ ናይ የመን ኣብ ልዕሊ ዒላማታት ስዑዲ ዓረብ ንዘካይዶ ዘሎ መጥቃዕቲ ንምግታእ ተሪር ስጉምቲ ከም ዝወስድ ኣጠንቂቑ። እቲ ልፍንታዊ ሓይሊ ነዚ መጠንቀቕታ ዝህብ ዘሎ፣ ዕጡቕ ምልሻ ሑቲን ትማሊ ኣብ ደቡባዊ ምዕራብ ስዑዲ ዓረብ ኣብ ልዕሊ ዝርከባ ሃገራዊ መዕርፎ ነፈርቲ ኣብሃ ድሕሪ ዝፈጸሞ መጥቃዕቲ ሚሳይል እዩ። በቲ መጥቃዕቲ ክልተ ህጻናትን ሰለስተ ደቂ ኣንስትዮን ዝርከብኦም ብውሕዱ 26 ሰባት ብፈኲስ ከም ዝቖሰሉን ኣብ ልዕሊ መጸበዪ ኣዳራሽ እቲ ሃገራዊ መዕረፍ ነፈርቲ ድማ ከፊላዊ ዕንወት ከም ዝወረደን ሰበ ስልጣን ስዑዲ ዓረብ ይገልጹ። ዕጡቕ ምልሻ ሑቲን ስትራቴጂያዊ ተመራሓይ ክሩዝ ሚሳይል ተጠቒሙ ነቲ መጥቃዕቲ ከም ዘካየዶ በቲ ምልሻ ዝመሓደር ኣገልግሎት ዜና ሳባ ኣፍሊጡ ኣሎ። መዕርፎ ነፈርቲ ኣብሃ ካብ ዶብ የመን ሸነኽ ሰሜን 200 ኪሎ ሜትር ርሒቑ ኣብ ውሽጢ ስዑዲ ዓረብ ዝርከብ ሃገራዊ መዕርፎ ነፈርቲ እዩ። ዕጡቕ ምልሻ ሑቲን 200 ኪሎ ሜትር ርሒቑ ኣብ ልዕሊ ዝርከብ ዒላማ መጥቃዕቲ ክፍጽም ምኽኣሉ፣ እቲ ዕጡቕ ጉጅለ ዝተራቐቐ ኣጽዋር ዓጢቑ ከም ዘሎ ዘመልክት ከም ዝኾነ ኣፈኛ ናይቲ ብስዑዲ ዓረብ ዝምራሕ ልፍንታዊ ሓይሊ ቱርኪ ኣልማልኪ ኣረዲኡ። ሕቡራት መንግስታት ኣሜሪካን ምብራቕ ኤውሮጳዊት ሃገር ፖላንድን ኣብ መዳይ ምክልኻል ክተሓጋገዛ ዘኽእለን ስምምዕ ከም ዝኸተማ ካብ ዋሽንግተን ዝተመሓላለፈ ዜና ኣረዲኡ። ነቲ ስምምዕ ፕሬዚደንት ዶናልድ ትራምፕን ኣብ ኣሜሪካ ወግዓዊ ምብጻሕ ስራሕ ዝፍጽም ዘሎ ፕሬዚደንት ፖላንድ ኣንድሪጅ ዱዳን ትማሊ ከም ዝኸተመሉ ተፈሊጡ ኣሎ። ብመሰረት እቲ ስምምዕ ንፖላንድ ካብ ጎረቤት ሃገር ሩስያ ከጋጥማ ዝኽእል ተጻብኦታት ንምግታእ ኣሜሪካ 1000 ወተሃደራት ዝሓቁፍ ሰራዊት ኣብታ ሃገር ከተዋፍር እያ። ወጻኢታት ናይቶም ወተሃደራት ፖላንድ ከም እትሽፍኖ ድማ ኣብቲ ስምምዕ ተገሊጹ ኣሎ። ኣሜሪካ ከም ኣካል ናይቲ ኣብ 2016 ኣብ መንጎ ኪዳን ሰሜን ኣትላንቲክ ኔቶን ፖላንድን ዝተበጽሐ ስምምዕ ብእብረ ዝተኻኽኡ 4000 ወተሃደራት ኣብ ፖላንድ ኣዋፊራ ከም ዘላ ጸብጻባት የመልክቱ። ፕሬዚደንት ትራምፕ ናብ ፖላንድ ክልእኾም ዝሓስብ ዘሎ 1000 ወተሃደራት ድማ ኣብ ልዕሊ እቶም ኣቐዲሞም ኣብታ ሃገር ተዋፊሮም ዝጸንሑ 4000 ወተሃደራት ኣሜሪካ ከም ዝኾነ እቶም ጸብጻባት ብተወሳኺ የረድኡ። ሩስያ ኪዳን ሰሜን ኣትላንቲክ ናብ ምብራቕ ኤውሮጳ ዝገብር ዘሎ ምስፍሕፋሕን ኣብ ሃገራት እቲ ዞባ ዘዋፍሮ ዘሎ ወተሃደራዊ ሓይልን ጸጥታዊ ስግኣት ይፈጥረላ ከም ዘሎ ብምጥቃስ ብትሪ ክትቃወሞ ጸኒሓ እያ። ኣሜሪካ ናብ ፖላንድ ተወሰኽቲ 1000 ወተሃደራት ክትልእኽ ምውሳና ድማ ነቲ ኣብ መንጎ ሩስያን ኪዳን ሰሜን ኣትላንቲክን ዝጸንሐ ዘይምትእምማን ብምግዳድ ንክልቲኦም ወገናት ናብ ሓድሽ ወጥሪ ክሸሞም ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት የረድኡ። ኣህጉራዊ ቀጥታዊ ወፍሪ ማለት FDI ኣብ 2018 ንሳልሳይ ተኸታታሊ ዓመት ከም ዘንቆልቆለ ጸብጻባት ውድብ ሕቡራት ሃገራት ኣፍሊጦም። እቲ ቁጠባዊ ወፍሪ ብ13 ሚእታዊት ከም ዝጎደለን ኣብዚ ዓመት እዚ እውን እቲ ተርእዮ ብተመሳሳሊ ክኽሰት ከም ዝኽእል ክኢላታት እቲ ዓውዲ ኣሚቶም። ብደረጃ ዓለም ብሓፈሻ ኣብ መንጎ ኣሜሪካን ቻይናን ብሰንኪ ተኸሲቱ ዘሎ ንግዳዊ ዘይምቅዳው ድማ ብፍላይ ዝዓበየ ጠንቂ እቲ ምንቁልቋል ምዃኑ ኣብቲ ጸብጻብ ተጠቒሱ ኣሎ። ምንካይ ኣህጉራዊ ቀጥታዊ ወፍሪ ቀንዲ ምልክት ምንቁልቋል ቁጠባ ዓለም ምዃኑ ክኢላታት ስነ ቁጠባ የረድኡ። ዕቤት ቁጠባ ዓለም ኣብ 2019 ከምኡውን ኣብ 2020 ብተኸታታሊ ክጎድል ከም ዝኽእል ኣቐዲሙ ተኣሚቱ እዩ። ናይ መወዳእታ ዜና። ኣብ ከተማ ዙሪክ ስዊዘርላንድ ዝመደበሮም ተመራመርቲ ስነ ፍልጠት ፈሳሲ ነዳዲ ካብ ብርሃን ጸሓይን ኣየርን ከማዕብሉ ከም ዝኸኣሉ ሮይተርስ ሓቢሩ። እቶም ተመራመርቲ ኣብ ከተማ ዙሪክ ኣብ ዝርከብ ቤተ ምርምር ተሃዳሲ ጸዓት ኣብ ዘካየድዎ ብዝተራቐቐ ቴክኖሎጂ ዝተደገፈ ፈተነ ካብ ብርሃን ጸሓይን ኣየርን ፈሳሲ ነዳዲ ክፈሪ ዝኽእል ምዃኑ ከም ዘረጋገጹ ገሊጾም። ብመሰረት እቲ ሓበሬታ እቲ ካብ ብርሃን ጸሓይን ኣየርን ክርከብ ዝኽእል ነዳዲ ምስቲ ኣብዚ እዋን እዚ ነፈርቲ፣ መራኽብን መካይንን ዝጥቀማሉ ዘለዋ ባህርያዊ ነዳዲ ዘይቲ ከም ዝመሳሰል ተፈሊጡ ኣሎ። እዚ ብተመራመርቲ ስነ ፍልጠት ማዕቢሉ ዝበሃል ዘሎ ሓድሽ ተሃዳሲ ጸዓት ኣብ ኣገልግሎት ክውዕል እንተጀሚሩ ኣብ ምዕቃብ ኣከባብን ምርግጋእ ዋጋ ነዳድን እወታዊ ተራ ከም ዝህልዎ ክኢላታት እቲ ዓውዲ ይእምቱ። ክቡራት ተዓዘብትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ይዛዘም። ስለ ምክትታልኩም ነመስግን። ሰላም ምሸት።